ንስሪ ኮይኑ ሰማያት ንኽበር ተፈጢሩ ክንሱ ብሰንኪ ተፈጥራዊ ጸጉኡን ተልእኹኡን ብዘይ ምልላይ ህይወቱ ሙሉእ መሬት እንዳኸደ ደርሆ ኮይኑ ዕምሩ ክሕልፎስ እንታይ ይበሃል? ሰላምታ ይረሳዕኩን ከመይ ቀኒኹም ክብራት ቤተሰብ ከምቲ ልሙድ ምሳኹም ዘለኹ ሓውኹም ዓወት እየ ሎማዓንቲ ንሪኦ ካብቶም ተፈጥራዊ ጸጋታቶምን ክእለታቶምን ብብቕዓት ዝጥቀሙ ንዓና ኸዓ ንበይንኻ ምብራር ንጹር ረኣይ ምህላው ትብዓት ሓድሽ ነገር ንምምሃር ድሉ ምዃን ዝብሉን ካልኦትን እንመሃረሉ ናይ ንስሪ ኣእምሮን ጠባይን ኢና ክንርኢ ሰናይ ምክትታል ካብ ንስሪ ንምሃሮም ሸውዓተ ቁም ነገራት ቀዳማይ ንበይንኻ ክትበርር ምኽኣል ንስሪ ናብ ላዕሊ ጠፈር ንበይኑ እዩ ዝበርር ምስ ደርሆ ማይ ወይ ከዓ ምስ ካልኦት ንኣሽቱ ዕዋፍ ፈጺሙ ኣይከይድን እዩ እዚ ማለት ናብ ዕላማኻን ራእይታትካን ካብ ምብጻሕ ኣጓናዲቦም ንድሕሪት ካብ ዝጎቱኻ ኣብ ዙርያኻ ካብ ዘለዉ ሰባት ምርሓቕን ግዜኻን ሰዓትካን ምስኦን ካብ ምሕላፍ ክትቁጠብ ከም ዘለካ እዩ ዝምህረና ኣሞራ ምስ ኣሞራ እዩ ዝበርር ተታሓሒዞም ከዓ ናብቲ በሪኽ ጠፈረ ሰማይ ብሓንሳብ ይዓርጉ መን ምዃንካ ክነግረካስ ምስ መን ከም እትኸይድ ንገረኒ ዝብል ኣባህላ ምሳና ዝውዕሉ ሰባት ኮነ ናይ ቴክኖሎጂ ውፅኢት መንነትና ኣብ ምቕራጽ ዓብዪ ተራ እዮም ዝፃወቱ ስለዚ ንላዕሊ ክትወፅእ ናብ ራእይኻ ክትበርር እንተደኣ ኮንካ ከምቲ ንስሪ ናብቲ በሪኽ ናይ ልዕልና ከተማ ንኽትሓኩር ክሕግዙኻ ምስ ዝኽእሉ ሰባት ጥራሕ ኢኻ ክትበርር ዘለካ ካልኣይ ንጹር ረኣይ ምህላው ንስሪ ኣብ ላዕሊ ኮይኑ ናይ 5 ኪሎ ሜትር ርሕቀት ዘለዎ ኣነጺሩ ክርኢ ዝኽእል ፍጡር እዩ ክንዲ ዝኾነ ይኹን ትኹረቱ ንምስራቅ ዝመፁ መሰናኽላት እዝኒ ዝበሃል ኣይህቦምን እዩ ክሳብ ነታ ዝደለያ ሃድን ዝጎብጣ ግዳማውን ውሽጣውን ዓይኑ ከምኡውን ሃሙን ቀልቡን ብምልኣት ኣብኣ ጥራሕ ይዘዋፍሮ እዚ ማለት ትኹረትካን ቀልብኻን ኣብ ዝተፈላለየ ብዝረኣኻዮን ብሰማዕካዮን እንዳተበታተነ እንተደኣ ኸይዱ ኣብቲ ደልዮ ከይበፅሕካ ገና እንከለኻዩ ክስርችወካን ክደኽመካን ዝጅምር ትኹረትና ዝሰርቁ ነገራት ክንዲ ዘጋጠመ የጋጥም ትኹረትካን ዓይኒ ልቦናኻን ናብቲ ክትበፅሖ ደሊኻ ዘለኻ ጥራሕ እንተደኣ ተኺልካዮ ንስኻ ዘይትበፅሖ ብራኸ ፈጺሙ ኣይክህሉን እዩ ሳልሳይ ትብዓት ንስሪ ብግስፍን ሓይልን ናይተሃድን ፈጺሙ ኣይደሃልን እዩ ኩሉ ግዜ ነታ ዝተበገሰላን ንኽዕወተላን ኣብ ትሕቲ ቁፅፅሩ ክሳብ ዘእትዋ ኣበርቲዕ እዩ ዝቃለስ እዚ ማለት ዕላማኻን ራእይኻን ንኸተግህድ ኣብ ዝተበገስካሉ እዋን ቁፅሪ ዘይብሎም ገዘፍትን ደቀቕትን መሰናኽላት ከጓንፉኻ እንከለዉ ብናቶም ግዝፉ ኾነ ብዝሓት ተዳሂልካ ሰንቢድካ ዘይኮንካ ጉዕዞኻ ክትቋርሲ እንታይ ደኣ ተቢዕካ ሓላፍነት ተሰኪምካ ብብስልነት ንኽትገጥሞም ኢኻ ክትውስን ዘለካ ናይ ለውጢ ሰባት ኩሉ ግዜ ድሕርቲ መንከስቲ ንህቢ ዘሎ መዓር ስለ ዝረኣዮም ክሳብ መወዳእታ ተቢዖምን ጸኒዖምን እዮም ዝጋደሉ ራብዓይ ተዓጻጻፍነት ንስሪ ማዕበል ዝናብ ደመና ክኸውን ከሎ መሊሱ እዩ ዝሕጎስ ምኽንያቱ ነፍሲ ወከፍ ነገራት ናብ ርሑኡ ናይ ምቕያር ብቕዓት ስለ ዘለዎ ንስሪ ማዕበል ናይ ንፋሳት ኣብ ዝመፀሉ ግዜ ነፍሱ ምስቲ ንፋስ ዝነፍሰሉ ሸነኽ ኣማእዚኑ ልዕሊቲ ደመና በሪኹ ንምውፃእ ከም ሓደ መንኮርኮር እዩ ዝጥቀመሉ ካልኦት ዓሌት ኣዕዋፍ ኣብ ዝተፈላለየ ኣግራብ ክዕቅላን ከለዋ ንሱ ግና ነታ ዕድል ንምጥቃም ብትብዓት እዩ ዝበርር እዚ ማለት እቶም ናይ ለውጢ ሰባት ኣብቲ ውረድ ደይብ ናይ ህይወት ንመሰናኽላት ኣብ ኣግራብ ተሓቢኦም ርእሶም ኣድኒኖም ዘይኮኑ ዘሕልፍዎስ ፊት ንፊት ምስቲ መሰናኽል ገጢሞም ከም ወርቂ ተፈቲኖም ብምውፃእ ብምትዕፅጻፍ ናብ ረብሕኦም ቀይሮም ዋግኦምን
ክብሮምን ሓፍ ብምባልዮም ኣኽሊል ዓወት ዝጓናጸፉ። ሓሙሻይ ኣብ ትማሊ ዘይምንባር። ንስሪ ዝሞተ ኾነ ዝቐነየ ስጋ ገፋፊጡ ኣይበልዕን እዩ። ሽዑ ሃዲኑ ካብ ዝቐተሎ ደኣ እምበር ትማሊ ጸጊቡ ካብ ዝገደፎ ኣይምእርርን እዩ። እዚ ማለት ሙሉእ ትኹረትካ ኣብተን ብምሕረት ኣምላኽ ተዋሂበናኻ ዘለዋ ሎምን ሕጅን ዝብላ ደኣ ሙሉእ ትኹረትካ ግበር እምበር ትማሊ ብዝሞቱ ዕድላትን ሕሉፍ ታሪኻትን ኣይትተኣሰር። ተመሊስካ እውን ንዕኦም ኣይትመገቦም። ሻዱሻይ ንምምሃር ድሉው ምዃን። ንስሪ ውሉድ ምስ በለ በታ መወቕቲ ሰፈሩ ኣይታለልን እዩ። ገና ብኣግኡ እንከሎ ኣእጋሩን ኣክናፉን ንስልጠና ንሓድሽ ዕዮ እዩ ዘዳልወን። ከይወድቕ ኢሉ ፈሪሑ ተኸርሚዩ ሰፈሩ ኸማሙቕ ኣይውዕልን እዩ። ኣክናፉ ክዝርግሕ ይጅምር እሞ ዕፅፍ ኢሉ ይወድቕ። ከም እንደገና ካብ መሬት ተንሲኡ ናብ ሰማይ ሰማያት ክበርር ይብገስ። ግን ሕጂ እውን ኣክናፉ ስለ ዘይደደለ ከም እንደገና ይወድቕ። እዚ ኩሉ ክገብር ከሎ ግን ይወድቕ ኣለኹ ኢሉ ዘይኮነ ዝትርጉሞስ ናብ በሪኽ ጠፈር ንምብራር ይስልጥን፣ ይመሃር፣ ይለማመድ ኣለኹ እዩ ዝብል። ድሕሪ ግዜ ግን እቲ ኣብ መሬት ክምብልብል ዝብል ዝነበረ ማንም ፍጡር ክበጽሖ ዘይክእል በራኸ ክበርር ይጅምር። ንስኻ እውን ከምኡ ኣብ ስራሕካ፣ ኣብ ትምህርትኻ፣ ኣብ ፍቕራዊ ህይወትካ፣ ኣብ ሓዳርካን መንፈሳዊ ህይወትካን ናብ ዝለዓለ በራኸ ንኽድይብ ሎሚ ካብታ ዘለኻያ ኩሉ ግዜ ትመላለሳ ለውጢ ዘይብላ ግን ከዓ ምቾት እትስማዓካ ውሻጠ ቆሪፅካ ወሲንካ ውፃእ። እታ ውሻጠ እቲኣ ሪኢኻያ ኢኻ። ለውጢ ዝበሃል የለን። ለውጢ ኣብ ዘይብሉ ዕቤት ሽታማ እዩ። ወዲቃ ምትሳእ ብምልምማድ ናብቲ ፈጣሪ ዘዳልወልካ በረኸትን ጸጋን ንምብጻሕ ኩሉ ግዜ ንሓድሽ ተመክሮ ድሉው ብምዃን ክሳብ መወዳእታ ደኣ ተጓዓዝ እምበር ኣብ መንገዲ ቀሚሻደይ ዓንቂፍኒ ኢልካ ኣይትትረፍ። ሻውዓይን ናይ መወዳእታን ዳግማይ ልደት። ንስሪ እንዳኣረገ ብዝኸደሉ ግዜ ኣክናፉ እንዳደኸመ ስለ ዝኸይድ ብኸምቲ ዝደለዮ ፍጥነት ናብቲ ዝደለዮ ብራኸ ክበርር ኣይክእልን እዩ። እዚ ከምዚ ዓይነት ህይወት ከዓ ብኻልኦት ከም ዝህደን ገይሩ ምንባሩ ኣብ ምልክት ሕቶ ዘእቱ እዩ። ይኹን እምበር ንስሪ ግን ደጊም ኣሪገየ ግዜ ሓሊፉኒ እዩ ብምባል ተስፋ ከይቆረፀ ናብ ሓደ ርሑቕ በሪኽ እምባ ይድይብ እሞ ኣብኡ ምእንቲ ከም ብሓድሽ ክበቕለሉ ዝኣረገ ኣኽናፉ ይኽንትት። ብተወሳኺ እውን እቲ ዝጎደበ ኣፉ ምእንቲ ክበልሓሉ ብዘይ ዕረፍቲ ምስቲ ኸውሒ ብምርጻም ደም ብደም ክሳብ ዝኸውን መሪር ቃንዛ ብምጽዋር እዩ መንነቱ ዘሕድስ። ብድሕሪ እዚ ክሳብ ሙሉእ ብምሉእ ዝሕደስ ኣብ ሓደ ቦታ ይጸንሕ። ሓድሽ ኣኽናፍ ምስ ኣብቆለ ካብቲ ዝበሮ ዝነበረ ንላዕሊ ብዝተሓደሰ መንነት ክበርር ይጅምር። ካብዚ እንመሃሮ እንተሃልዩ እቲ ንኸይንበርርን ንኸይንጎይን ኣሲሩ ሒዝና ዘሎ ኣረጊት ኣተሓሳስባን ልምድታትን ኣየኖት ከም ምዃኖም ኣለሊና ከምቲ ንስሪ ኣኽናፍና ድዩ ወይስ ኣፍና እዩ ክሕደስ ዘሎ ፈሊና ኣለሊና ወላ እኳ ዕረ እንዳጣዓመና ሓድሽ ህይወት ንምውናን መስዋዕቲ ንምኽፋል ድልዋት ክንከውን ከም ዘለና እዩ ዝምህረና። ብዝበለየ ኣመለኻኽታን ኣካይዳን ሓድሽ ለውጢ ክፍጠር ኣይከኣልን እዩ። ሓድሽ ለውጢ ኸነመዝግብ ካብ ልብና እንተደኣ ደሊና ዳግማይና ክንውለድ ዘለና ናብ ማህፀን ኣተሓሳስባናን ስምዒታትናን ልምድታትናን ተመሊስና ንዕኡ ሓፂብና ኣረጊት መንነት ቀንጢጥና ሓድሽ መንነት ብምልባስ ጥራሕ ኢና ናብቲ በሪኽ ትርጉም ምንባር ክንበርር ንኽእል። መጀመርታ ውሽጣዊ ኣኽናፋትካ መሓድስ ሽዑ ብሓድሽ መንነት ናብ ሰማየ ሰማያት ክትበርር ክቐለልካ እዩ። ኩለንታዊ ለውጢ ንኩለንታዊ ዕብየት። ክቡራት ናይ ኩለንታዊ ለውጢ ቻነል ቤተሰብ ካብ ኣእምሮ ጠባይ ናይ ዝንስሪ ገለ ነገር ተማሂርኩም ክትኮኑ ተስፋ እንዳገበርኩ ቅድሚ ሕጂ ዘቕረብክወን ኣዝየን ክጠቕማኹም ዝኽእላ
መሃርቲ ዛንታታት ኣብ ናይ ዲስክሪፕሽን ቦታ ክወድፈልኩም እየ ሰሙናዊ ከምዚ ዓይነት ትሕዝቶ ስለ ዘቕርብ ተቋደስቲ መንቲ ክትኮኑ ሳብስክራይብ ብምግባር ናይ ደወል ምልክት ክትጻውጡ ከምኡውን ናብ ካልኦት ንምብጻሕ ሼር ላይክ ኮመንት ክትጽሕፉለይ ብትሕትና ይሓትት ኣዝየ ዘኽብረኩም ኣብ ዝቕጽል ብኻልእ ኣርእስቲ ክሳብ ንራኸብ ሰናይ ዘበለ ኩሉ ንዓኹም